ሕብረተሰብና ብዛዕባ ሕማም ቲቢ ዓባይ ሰዓልን እኹል ኣፍልጦ ንኽህልዎ ክካየድ ብዝጸንሐ ጎስጓሳት እቲ ኣፍልጦ እናዓበየ መጺኡ። ስለዚ ድማ እቲ ሕማም ናብ ዝተሓተ ደረጃ ወሪዱ ከም ዘሎ ሚኒስትሪ ጥዕና ይሕብር። ጋዜጠኛ ሸዊት ገብረ ብርሃን ዘዳለወቶ ትሕዝቶ ይስዕብ። ኣፍልጦ ሕብረተሰብና ኣብ ጠንቅታትን ሳዕቤናትን ሕማም ቲቢ ማለት ዓባይ ሰዓል፣ ከምኡውን ኣገባባት ምክልኻሉን ፍወስኡን ኣብ ጽቡቕ ደረጃ ከም ዘሎ ተገሊጹ። ኣብ ሚኒስትሪ ጥዕና ሓላፊት ምቁጽጻር ሕማም ቲቢ ሲስተር ህይወት ንጉሰ ንኤሪና ኣብ ዝሃበቶ ሓበሬታ፣ ቅድሚ 30 ዓመታት እቲ ሕማም ተፈዊሱ ከም ዝሓዊ ዘይፈልጥ ዝነበረ ኣካል ሕብረተሰብ ብዝተኻየደ ጎስጓሳትን ምፍዋስ ሕሙማትን ግን እቲ ውጽኢት ስለ ዝተራእየ እቲ ዝነበረ ግጉይ እምነት እናተቐየረ ከም ዝመጸ ኣብሪሃ። ናብቲ ትካላት ጥዕና ናይ ምኻድ ባህሪ ዘይነበረ እውን ናብ ትካላት ጥዕና ናይ ምኻድ ባህሪ ኣጥርዩ ስለ ዘሎ፣ ተሳታፍነት ሕብረተሰብ እውን ዝዓዘዘ ኮይኑ ስለ ዘሎ፣ እቲ ስትራተጂ እውን ኣብዚ ዘቕንዐ ኢና ኩሉ ግዜ እንትግብር። እቲ ስትራተጂ እንታይ እዩ እንድሕር ክበሃል ኮይኑ፣ እታ ቀንዲ ኣብቲ ኣገባብን ኣተኣላልያን ኣተሓኻኽማን ነዞም ሕሙማት እዚኣቶም ኣብ ምርካብን ዘለዎ ስትራተጂ ዘቕንዐ እዩ። ኣብ ዝሓለፈ ወይ ከዓ ኣብ ነዊሕ ዓመታት ዝነበረ ሕሙማት ባዕሎም መፂኦም መድሃኒቶም ወሲዶም ኣብ ገዝኦም ውሒጦምን ኣይወሓጥዎን ዘይተረጋግፀሉ ህላዌ ናይቲ ህዋስ ኣብ ኣካላቶም በቲ መድሃኒት ብትኽክል ብምውሳድ ተሓኪሞም ድዮም ኣይተሓከሙን፣ ማለት ተሓውዮም ድዮም ወይስ ኣብ ዝሓሸ ደረጃ ኣለዉ ዶ የለውን ኢልካ ትቆፃፀርሉ ኩነታት ስለ ዘይነበረ፣ ጅምር ግድፍ እውን ኣብ ገዛ ኩሉ ግዜ ምቁፅፃር ስለ ዘይነበሮ፣ በቲ እምነትን ባህልን ናይቲ ሕብረተሰብ እውን ሓደ ሓደ ኣብ ገለ ኣብ ክንዲ ናብቲ ትካላት ጥዕና ናይ ምኻድ ባህሪ፣ ኣብ ክንዲ ብእዋን ናብቲ ትካል ጥዕና ምምፃእ፣ ኣብ ባህላውያን ሕክምናን ኣብ ካልእን ግዜ ይወስዱ ስለ ዝነበሩ ብጣዕሚ ኣሸጋሪ ነይሩ። እቲ ዝወሃብ መድሃኒት እውን ምቁፅፃር ኣይነበሮን። ምሕዋይ ሕሙም ካብ ቀንዲ ምክልኻል ሕማም ቲቢ እዩ ዝበለት ሲስተር ህይወት፣ ኣብዚ እዋን ንዝያዳ ውፅኢታውነት ፍወሳ ብቐጥታዊ ትዕዝብቲ ዝተሰነየ ኣገባብ ምክልኻል ሕማም ተኣታትዩ ይስርሓሉ ከም ዘሎ ብምጥቃስ፣ ስልጠና ዝተዋህቦም ወከልቲ ጥዕና ዓዲ ኣብዚ መዳይ እዚ ዝምስገን ኣስተዋፅኦ ይገብሩ ከም ዘለውን ኣተባባዒ ስራሕ ይዕመም ምህላውን ኣፍሊጣ። ኣብዚ እዋን እዚ ሓደ ሕሙም እንተ ደኣ መፅዩ ብትኽክል እቲ መድሃኒት ውሒጥዎስ ኣብ ኣካላቱ ሰሪሕሉስ ይሓዊ ኣሎ ዶ የለን እንዳበልካ እውን ኣብቲ ዘዝግብኦ ኣብ 2 ወርሒ፣ ኣብ 3 ወርሒ፣ ኣብ 5 ወርሒ፣ 6 ወርሒ መርመራ ናይ ዓኽታ እንዳገበርና ምክትታል ዝግበረሉ ስለ ዝኾነ መጠነ ሕውየቱ ኣብ ዝለዓለ ደረጃ ይበፅሕ ኣሎ ማለት እዩ። ስለዚ እቲ እንታይ እዩ እቲ ስትራቴጂ፣ እቲ ዓባይ ስትራቴጂና እዚኣ እንታይ እያ? እታ ዶት ስትራቴጂ ትብል እታ ምቁፅፃር ዘለዎ ኣገባብ ስለ ዝኾነት መምርሒትናን ስትራቴጂናን ከዓ እሳ እያ። ኣብኣ ብዙሓት ረቋሒታት ኣለዋ ንዓኣ ከማልኣ ዝኽእል። ንዶት ክትትግብር ወይ ከዓ ብትዕዝብቲ ንሕሙም ክትህቦ እንተኮይንካ እንታይ ረቋሒታት ኣለዋ፣ እንታይ ከመላልኣ ኣለዋ ዝብላ ነጥብታት ሓሙሽተ ሽዱሽተ ነጥብታት ኣለዋና። ስለዚ ኣብ ኩሉ ሃገር ናይ ዓኽታ ምርመራ ናይ ምግባር ናይ ላቦራቶሪ ኣብ ኩለን ትካላት ጥዕና፣ ኣብዘን መደበራት ጥዕና ዘይኮነስ ኣብ ማእከላት ጥዕና ብምሉኡ ብምግባር ኣብ 76 ትካላት ጥዕና፣ ኣብ ሆስፒታላትን እዚ ዓይነት ናይ ላቦራቶሪ ብምሕያል ነቲ ዓኽታ ኣብ ኩሉ መዳያት ነቲ ሕሙም ብዝጥዕሞ ኩሉ ግዜ እቲ ሕሙም ናብቲ ዝቐረቦ መታን ክኸይድ እዚ ዓይነት ቀዳማይ ተግባር እዚ እዩ ማለት እዩ። ካልእ መድሃኒታት ዝጀመረ ንኸየቋርፅ ምቁፅፃር፣ ኣቕርቦት ናይ መድሃኒት ምጉዳል ከይህሉ ነዚ ብዓቢኡ ምቁፅፃር ማለት እዩ። ብሳልሳይ ደረጃ እቲ ሕሙም ናይ ውሒጥዎን ኣይውሒጥዎን ብትኽክል ከነረጋግፅ ክንሪኦ እንተኮይና ወይ ኣብ ትካላት ጥዕና ይወስዶ ወይ ድማ ኣብ ሕብረተሰብ ዘለዋ ኣሳለጥቲ ወይ ከዓ ናይ ተሓጋገዝቲ ሚኒስትሪ ጥዕና ብኣኣተን ጌርካ ኣብ ገዝኡ ከም ዝወስዶ ንገብር ማለት እዩ። ስለዚ ነረጋግፅ ኣለና። ስለዚ ነዚ ሕሙም መፂኡ ጥራሕ ዘይኮነስ መፂኡስ ተሓኪሙስ ሓዊ ዶ ኣይሓወየን ኢልና እንግምግመሉ ኣገባብ ስለ ዝኾነ በዚ ተቐይድና ንኸይድ ማለት እዩ። ብዛዕባ እቲ ኣብ ወርሒ ሰነ 2011 ንተጻዋርነት ዘጥረዩ ተሓከምቲ ሕማም ቲቢ ተባሂሉ ዝተዋደደ ሆስፒታል መርሓኖን ዝህቦ ኣገልግሎትን ኣመልኪታ ድማ ሲስተር ህይወት ምርመራ ተገይሩሎም ናብቲ ትካል ካብ ዝተዓቕቡ ሕሙማት 78 ሚእታዊት ከም ዝሓወዩ፣ እዚ ድማ ልዕሊ እቲ ብውድብ ጥዕና ዓለም ዝተቐመጠ ሸቶ መጠን ሕውየት ከም ዝኾነ ኣነጺራ። ስጋዕ ሕጂ ኸዓ 180 ኣቢሎም ዝኾኑ ሕሙማት ከዓኒ ኣብኡ ተስተናጊዶም ኣለዉ ማለት እዩ። ኣብኡ ኣትዮም ሓውዮም ዝወፁ ብዙሓት ኣለዉ። እቲ መጠነ ሕውየቶም ግን ሕጂ ዳርጋ 78 ካብ ሚእቲ በፂሑ ኣሎ። ብዓለም ለኸ ክትሪኦ ከለኻ 75 ካብ ሚእቲ ከብሎ፣ ምክንያቱ እቲ ዝሓየለ ዓይነት ስለ ዝኾነ፣ ንኸተጥፍኦ ምስቲ ናይቲ መድሃኒት ቁጥዐ ዘኸትል፣ ምስቲ 24 ወርሒ፣ እቲ 24 ወርሒ ቀሊል ኣይኮነን። ምስኡ መርፍእ ኣሎ፣ ምስኡ ኣብቲ ሆስፒታል ኣትዮም ተሓኪሞም እስካዕ ዝሓውዩ፣ እዚ ብናይ ክሳይ ክትሪኦ ከለኺ 75 ካብ ሚእቲ ክኸውን ኣለዎ መጠነ ሕውየት እዩ። ንሕና ዳርጋ ንዑ ሓሊፍና 78 ካብ ሚእቲ በጺሕና ኣለና። ኣብ ሚኒስትሪ ጥዕና ሓላፊት ምቁጽጻር ሕማም ቲቢ ሲስተር ህይወት ንጉሰ ኣብ መወዳእታ፣ ሕማም ቲቢ ካብቶም ተበለጽቲ ሕማማት ዝበሃሉ ስለ ዝኾነ፣ ተሰከምቲ HIV ኤድስ መከላኸሊ መድሃኒት ሕማም ቲቢ ክወስዱን ንዝወሃብ ምኽርን ማዕዳን ኣብ ግቡእ ከውዕሉን ተላብያ። HIV እንታይ እዩ ዝገብር? ተጻዋርነትካ የንቆልቁል። ስለዚ ናይ ቲቢ ተጠቃዓይ ትኸውን ኣለኻ። ስለዚ ሓደ ነቶም HIV ዘይብሎም ቲቢ ዝሓመሙ ዕቱብ ዝኾነ ምኽርን ማዕዳን ምሃብ። እቶም HIV ዝሓዞም ከኣ ቲቢ ከየማዕብሉ መድሃኒት መከላኸሊ ክወስዱ ምግባር እዩ። ሕጂ ኣብ ክልቲኡ ዘሎ ፕሮግራም ንጥፈት ነዚታት ኣጸቢቑ ይደፍኣሉ ኣሎ። ሓፈሻዊ ክፈልጦ ዘለዎ እቲ ሕብረተሰብ ግን እዚ ስለ ዝኾነ መድሃኒት ክወስዱ ክኽእሉ፣ ናይ HIV መድሃኒት እንዳወሰዱ ናይ ቲቢ መከላኸሊ እውን ክወስዱ ክኽእሉ ዝግበር ዘሎ ንጥፈታት ናይ ብሓቂ ዕዉት ስለ ዝኾነ፣ ካልእ እዚ ናይ ተጻዋርነት ከጥርዩ ወይ ከዓ ዘጥረዩ ሕሙማት እንድሕር ኣብቲ ሕብረተሰብና ኣልዮም ከዓ ከመይ ጌርና ክንኣልዮም ከም ዘለና ብኸመይ ኣገባብን ክፈልጥ ከም ዘለዎ። ስለዚ እንታይ እዩ ኣብ መጨረሻ ኣነ ሕጂ እንታይ ክብል ደልየ፣ እዚ ሓላፍነት ናይዚ ናይ ቲቢ ወይ ከዓ ናይ ዝኾነ ጥዕናዊ ጸገም ናይ ሓንቲ ሃገር ወይ ከዓ ናይ ሓንቲ ሕብረተሰብ ሚኒስትሪ ጥዕና ጥራሕ በይኑ ኣይኮነን። ሓደ እቲ ሚኒስትሪ ጥዕና ክገብሮ ዝግብኦ ነገር ብወገኑ ኣቕርቦቱ ይኹን ካልእን ብሰብ ሞያን ገለን ዕጢቑ ክቕረብ ከሎ፣ እቲ ሕሙም ክገብሮ ዘለዎ ነገር እውን ኣሎ። እቲ ሕሙም ብዝወሃቦ ምኽርን ማዕዳን ካብቲ ትካላት ጥዕና ኣብ ትግባረ ከውዕል፣ ንኻልኦት ንኸይልብድ እውን ጥንቃቐታት ክገብር። ሃገራዊ ትካል ምርምር ሕርሻ ሓልሓለ ኣብ ንኡስ ዞባ መንደፈራ ብመንገዲ ኣብነታውያን ሓረስቶት ንፈተነ ዝዘርኦ ኣቲላ ዝተሰምየ ዓይነት ዝርኣይ ስርናይ ኣብ ዘተኣማምን ደረጃ ከም ዝበጽሐ ብ24 ጥቅምቲ ኣብ ከባቢ ኩረፈላሲ ኣብ ዝተዘከረ መዓልቲ ሓረስቶት ተገሊጹ። ኣብቲ ኣብነታውያን ሓረስቶት፣ ክኢላታት ሕርሻን ኣባላት ምምሕዳርን ዝተረኽብሉ ኣጋጣሚ፣ ኣብ ሃገራዊ ትካል ምርምር ሕርሻ ሓልሓለ ላዕለዋይ ተመራማሪ ምምሕያሽ ዘራእቲ ኣቶ ንጉሰ ኣብርሃ፣ እቶትን እቶታውነትን ክብ ንምባል ንዝካየድ ዘሎ ንጥፈታትን ገስጋስን ድሕሪ ምብራህ፣ እቲ 13 ኣብነታውያን ሓረስቶት ንኡስ ዞባ መንደፈራ ኣብ 6.5 ሄክታር ንፈተነ ዝዘርእዎ ስርናይ ኣብ ደረጃ ምሽዋትን ምድራቕን ከም ዝበጽሐ ኣፍሊጦም። ብልጫ ናይዚ ሓድሽ ዓሌት ስርናይ ልዑል ተጻዋርነት ንደርቅን ባልዕን ምዃኑ ዝሓበረ ኣቶ ንጉሴ፣ ኣብ ፍርያት እውን ካብ ሄክታር ልዕሊ 35 ኩንታል ምህርቲ ክሕፈስ ትጽቢት ከም ዝግበር ኣረዲኦም። ኣማኻሪ ተክኒክ ምብዛሕ ዘርኢ ሚስተር ሮበርት ጊንስ ብወገኑ፣ ዕላማ እቲ መደብ ምሩጽን ቀረቡ ዝተዋሕሰን ዓሌት ዘርኢ ንሓረስቶት ብምዕዳል ምህርቲ ምኽዕባት ምዃኑ ሓረስቶትን ክኢላታት ሕርሻን ንዘካየድዎ ጻዕሪ ሞጒሶም። ኣብ ጨንፈር ሚኒስትሪ ሕርሻ ንኡስ ዞባ መንደፈራ ክኢላ ልምዓት ቡቕሊ ኣቶ ቴድሮስ ካሳ ብወገኑ፣ እቲ ንፈተነ ዝተዘርአ ዓሌት ስርናይ ንናይ ሎሚ ዓመት ዘጋጠመ ዋሕዲ ዝናብ ተጻዊሩ ኣብ ጽቡቕ ደረጃ ምብጽሑ ንብሉጽነቱ ዘነጽር ምዃኑ ብምጥቃስ፣ ናብ ኩሎም ሓረስቶት ዝበጽሓሉ መንገዲ ክፍጠር ኣዘኻኺሮም። ኣብቲ ናይ ፈተነ መደብ ካብ ዝተሳተፉ ሓረስቶት ብወገኖም፣ ጥቕምን ኣገዳስነትን ምሩጽ ዘርኢ ብግብራዊ ስራሕ ስለ ዝበርሃሎም፣ ነቲ ሓድሽ ዘርኢ ብቐጻሊ ክጥቀሙሉን ንኻልኦት ሓረስቶት ከተባብዑን ዘለዎም ቅሩብነት ኣረጋጊጾም። ሃገራዊ ማሕበር ዓይነ ስውራን ኤርትራ ኣብ ንኡሳን ዞባታት መንደፈራ፣ ድባርዋ፣ ዓረዛን ዓዲ ዃላን ንዝነብሩ 50 ጽጉማት ዓይነ ስውራን ብጠቕላላ 650,000 ናቕፋ ሓገዝ ኣበርኪቶም። ኣማኻሪ እቲ ማሕበር ኣቶ ገብረመስቀል ፍስሃ ኣብ ዝሃቦ ሓበሬታ፣ ንነፍሲ ወከፍ ዓይነ ስውር 13,000 ናቕፋ ከም እተዋህበ ብምግላጽ፣ ነቲ ሓገዝ ዝረኸቡ ዓይነ ስውራን መነባብሮኦም ንምምሕያሽ ምስ ስንክልንኦም ዝኸይድ ንጥፈት ከሰላስሉ ተላብዮም። ኣቶ ገብረመስቀል ወሲኹ፣ ኣብ መጻኢ ንኻልኦት መጽናዕቲ ዝተኻየደሎም 100 ዓይነ ስውራን ተመሳሳሊ ሓገዝ ክወሃብ ምዃኑ ኣተንቢሆም። ሓላፊ ምምሕዳር ሃገራዊ ማሕበር ዓይነ ስውራን መምህር ጎርጃ ተስፋስላሰ ብወገኑ፣ ኣብ ዝካየድ ንጥፈታት ተራ ሕብረተሰብን ትካላት መንግስትን ክብ ክብል ብምልባው፣ ማሕበር ሞያዊ ምኽሪ ንምሃብ ቅሩብ ምዃኑ ኣረጋጊጾም። ሓገዝ ዝተገብረሎም ዓይነ ስውራን ብወገኖም፣ ምስ ስድራ ቤቶምን ኣለይቶምን ብምትሕብባር መነባብሮኦም ንምምሕያሽ ኣበርቲዖም ክሰርሑ ምዃኖም ሓቢሮም። ስየ 333 ዘርእስታ ብኣቶ ግርማጽዮን ኪዳነ ዝተደርሰት ኣብ ሓቀኛ ዛንታ ዝተመርኮሰት ልቢ ወለዳዊት መጽሓፍ ኣብ ከተማ ከረን ተመሪቓ። እታ መጽሓፍ ንታሪኻዊ ጅግንነት ተጋዳላይ ኣብ ሓርነታዊ ቃልሲ እተዘንቱ በቲ ሓደ፣ መበቆላውን ያታውን ባህሊ ህዝቢ ኤርትራ ኣብ ምዕቃብ ድማ በቲ ካልእ እጃም ከም ዝህልዋ ገምጋሞም ዘቕረቡ ገሊጾም። ደራሲ ዝተጠቐመሉ ጥበብ ኣጠቓቕማ ከምኡ እውን ሕቡኣትን ግሉጻትን ጠባያት ብተምሳጥ ከተንብባ ካብ ዝዕድሙ ምዃኖም ርእይቶኦም ዝሃቡ ኣብሪሆም። ደራሲ ኣቶ ግርማጽዮን ኪዳነ ኣብ ወርሒ ሰነ 2012 ንጉዕዞ መንእሰያት ኤርትራ ኣብ እዋን መግዛእቲ እተንጸባርቕ ሉል ካብ ኣፍ ገበል ዘርእስታ፣ ኣብ መስከረም 2014 ድማ ሃንቀውታ ዘርእስታ እኩባት ሓጸርቲ ዛንታታት ዝሓዘት መጽሓፍ ኣሕቲሙ እዩ። ሰላም ዝኸበርኩም ተዓዘብቲ፣ ንሎም ሰንበት 29 ጥቅምቲ ዝተዳለወ ዕለታዊ ዜና ስፖርት እንሆ። ኣብ ኣይቨሪ ኮስት ኣብ ዝካየድ ዘሎ ናይ ዙር ውድድር ትሳተፍ ዘላ ክለብ ቅድድም ብሽክለታ ሰምበል ትማሊ ቀዳም ናይ ካልኣይ መድረኽ ውድድር ኣካይዳ። ናይ ትማሊ ናይ ካልኣይ መድረኽ ውድድር 95 ኪሎ ሜተር ዝሸፈነት እያ ነይራ። ዳርጋ ኩሎም ተቐዳደምቲ ድማ ብሓባር ክሳብ ፍጻመ በጺሖም። ኣብ ዝተኻየደ ቅጽበታዊ ውድድር ድማ ጀርመናዊ ተቐዳዳማይ ቤንጃሚን ስቲዋደር ብ2 ሰዓት 13 ደቂቕን 11 ካልኢትን ተዓዋቲ ኮይኑ። ካብ ኤርትራውያን ተቐዳደምቲ ድማ ዝኾነ ግዜ ከይከሰሩ ሜሮን ኣማኑኤል ሻብዓይ፣ ኣማኑኤል ጸጋይ ሻምናይ፣ ሮቤል ተወልደ 10ይ፣ ሳይሞን ሙሴ መበል 17፣ ሙሴ ዮሴፍ መበል 18፣ ዳዊት የማነ ድማ መበል 19 ተርታ ሒዞም ውድድሮም ፈጺሞም። ብመሰረት እዚ ናይ ክልተ መድረኻት ውድድር ሞሮካዊ ሳላሕ ኤዲን መራሒ ናይዚ ውድድር እዚ ክኸውን እንከሎ፣ 10 ካልኢት ዝደሓረ ሳይሞን ሙሴ ሓምሻይ፣ 14 ካልኢት ዝደሓረ ሮቤል ተወልደ ሻድሻይ፣ 16 ካልኢት ዝደሓረ ዳዊት የማነ ሻምናይ፣ 17 ካልኢት ዝደሓረ ሜሮን ኣማኑኤል ታሽዓይ፣ 1 ደቂቕን 3 ካልኢትን ዝደሓረ ኣማኑኤል ጸጋይ መበል 12፣ 1 ደቂቕን 30 ካልኢትን ዝደሓረ ሙሴ ዮሴፍ ድማ ኣብ መበል 23 ተርታ ተሰሪዖም ይርከቡ። ክቡራት ተዓዘብትና፣ ድሕሪ እዚ ኣህጉራዊ መሰጋገሪ ናብ ኣህጉራዊ ዜና ክንምለስ ኢና። ምሳና ጽንሑ። ኣልሸባብ 28 ጥቅምቲ ኣብ ከተማ ሞቓድሾ ኣብ መኪና ዝተጻወደ ቦምባ ብምፍንጃር ብዘካየዶ መጥቃዕትን ንዕኡ ዝሰዓበ ንልዕሊ 12 ሰዓታት ዝቐጸለ ምልውዋጥ ተኹስን ኣስታት 30 ሰባት ከም እተቐትሉ ተገሊጹ። ነቲ መጥቃዕቲ ካብ ዘካየዱ ሽበራውያን እቶም ክልተ ክቕተሉ እንከለዉ፣ ሰለስተ ከም እተማረኹ ሰበ ስልጣን ጸጥታ ሶማል ሓቢሮም። ዝበዝሑ ካብቶም ዝተቐትሉ በርጌስ ምዃኖም፣ ሓያሎ ዝቖሰሉ ብምህላዎም ድማ ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ እቶም ሰበ ስልጣን ብተወሳኺ ኣፍሊጦም። ፍርቂ ሰዓት ድሕሪ እዚ ቀዳማይ መጥቃዕቲ ብተመሳሳሊ ኣገባብ ካልኣይ መጥቃዕቲ ከም እተፈጸመ ተሓቢሩ። ሽበራዊ ሓይሊ ኣልሸባብ ምሉእ ሓላፍነት ናይ ክልቲኡ መጥቃዕትታት ወሲዱ ኣሎ። ቅድሚ ክልተ ሰሙን ብ14 ጥቅምቲ ኣብ ከተማ ሞቓድሾ ብዝተኻየደ ሽበራዊ መጥቃዕቲ ብውሕዱ 358 ሰባት ከም እተቐትሉ ይዝከር። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ መንግስቲ ሶማል ግን ኣልሸባብ ምዃኑ ብምግላጽ ኣንጻሩ ዝካየድ መጥቃዕትታት ክዛይድ ምዃኑ እዩ ኣፍሊጡ። ፕረዚደንት ኢራን ሓሰን ሮሓኒ ሃገሩ ንዘለዋ ናይ ምፍራይ ሚሳይል ዓቕሚ ከም እተሐይል፣ እዚ ድማ ነቲ ኣብ መንጎ ሃገሩን ሓያላን ሃገራትን ዝተበጽሐ ስምምዕ ዝጥሕስ ከም ዘይኮነ ኣፍሊጡ። ፕረዚደንት ሮሓኒ ነዚ ብ29 ጥቅምቲ ብወግዓዊ መደበር ቴሌቪዥን ሃገሩ ዝተፈነወ መደረ ዘስምዐ፣ ባይቶ ኣሜሪካ ንመደባት ምምዕባል ባሊስቲካዊ ሚሳይል ኢራን ዕላማ ዝገበረ ሓድሽ እገዳታት ክጸንዕ ድሕሪ ምውሳኑ እዩ። ኢራን ንእተካይዶ ዘላ ምምዕባል ሚሳይላት ከም ዘይተቋርጾን ክትቅጽሎ ምዃናን ዝሓበረ ፕረዚደንት ሮሓኒ፣ እዚ ንዝኾነ ኣህጉራዊ ሕጊ ዝጥሕስ ከም ዘይኮነ ኣስሚሩሉ። ዝደለናዮ ዓይነትን መጠንን ኣጽዋር ክነፍርን ክንክዝንን መሰልና እዩ። ልኡላውነትና ንምክልኻል ድማ ኣብቲ ዘድልየሉ እዋን ክንጥቀመሉ ኢና ዝበለ ፕረዚደንት ሮሓኒ፣ ኣሜሪካ ነቲ ብውድብ ሕቡራት ሃገራትን ባይቶ ጸጥታኡን ተቐባልነት ዝረኸበ ስምምዕ ገዲፋ ንሓድሽ ስምምዕ ክትጽውዕ ተቐባልነት ከም ዘይብሉ ሓቢሩ። መንግስቲ ኢራን ኑክሌሳዊ ኣጽዋር ናይ ምውናን ጥሑፍ ከም ዘይብሉ ደጋጊሙ ክገልጽ ምጽንሑ ዝፍለጥ እዩ። እንተኾነ ግን ብፕረዚደንት ዶናልድ ትራምፕ ዝምራሕ መንግስቲ ኣሜሪካ ኢራን ቀንዲ መዋሊት ሽበራ ምዃና ብምኽሳስ ነቲ ዝተበጽሐ ስምምዕ ኑክሌሳዊ መደባት ብተኸታታሊ ክጥሕሶ ምጽንሑ እዩ ዝገልጽ።